እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ታሪኽን ቋንቋን ዘተኮረ ክኸውን እዩ። ኣብ ቋንቋ እነተኩረሉ ኣገዳሲ ኣርእስቲ ድማ ቃላት እዩ ክኸውን። ኣብዚ ከም መዛተዪ ኣቕሪብናዮ ዘለና መኣዲ ቃላት ፍለጡለይ ብዝብል ኣርእስቲ ዝተሰናደአ መጽሓፍ ማእከል ክገብር እዩ። ደራሲ ናይዚ መጽሓፍ እዚ መምህር ኣማኑኤል ረድኤት እዩ። መምህር ኣማኑኤል ረድኤት ናይ ታሪኽ ምሁር እዩ፣ መምህር እዩ። ኣብ ዝተፈላለየ ተመኩሮ ህይወት ድማ በበይኑ ተመኩሮታት ዝውንን እዩ። ናይ ሎሚ ቀንዲ ትኹረትና ግን ኣብ ቃላትን ቋንቋን ዘተኮረ ክኸውን እዩ። ምክትታልኩም ምዕድም። ፈለማ መምህር ኣዝየ የመስግነካ። መምህር ኣማኑኤል ክበሃል ከሎ ዝተፈላለየ ተመኩሮታት ዘለዎ እዩ። ኣብ ስፖርት፣ ኣብ ቅድድም፣ ኣብ ካልእ እውን ብዙሕ ነገራት ኣለዎ እዩ። ከም ዝፍለጥ እውን ነዊሕ ዓመታት ኣብ ሕጊ ትራፊክ ኣተኪርካ ንዝተፈላለዩ ካብ ወፃኢ ሃገር ዝመፁ፣ ብፍላይ ድማ ኣሜሪካውያን ኣብ ጀርመን ኣስተምህሮ ብምሃብ ነዊሕ ዓመታት ሰሪሕካ ኢኻ። ልዕሊ ኩሉ ድማ ኣብ ቃላትን ቋንቋን ኣተኪርካ ስለ ትሰርሕ ንዕኡ ማእከል ክንገብር ኢና። ቅድሚን ልዕሊ ኩሉን ግን ቋንቋን ታሪኽን ከመይ ይዛመድ? የቐንየለይ ከኣ ናብዚ ስቱድዮ ዓዲምካ ነዛ ንእሽተይ መጽሓፍ ጽሒፈ ክብሪ ሂብካ ናብዚ ዓደምካኒ የቐንየለይ። ታሪኽ ምስ ቋንቋ ምስ ባህሊ፣ ብባህሊ ክንጅምሮ፣ ባህሊ ናይ ሓደ ግሩፕ እኩባት ሰባት ብሓንሳብ ዝነብሩ ብስነ ኣእምሮኣዊ ናይ ልምዲ ኣተሓሳስባ ነንሕድሕዶም ዝዋስእሉ፣ ብሓባር ተሰማሚዖም ዝነብሩሉ ናይ ፊሎዞፊ ዘለዎ፣ ናይ ሳይኮሎጂ ዘለዎ፣ ቋንቋ ዘለዎ፣ እቲ ታሪኽ እውን ኣብኡ ኣቱ፣ እዚ ዘጠቓለለ እቲ ባህሊ። ኣብዚ ባህሊ ከዓ እንታይ ንረክብ? ነቲ ባህሊ እንተ ደኣ ክንጽሕፎ ኮይንና፣ እንታይ ገይሮም እዞም ሰባት፣ እንታይ የሕሊፎም እዞም ሰባት፣ ኣብ ቋንቋኦም እንታይ የሕሊፎም፣ ካበይ ከ መጺኦም ዝብል ብዛዕባኦም ናይ ዝሓለፎ እንተ ደኣ ክትጽሕፍ ኮንካ፣ ሓደ ቋንቋ የድልየካ፣ ካልኣይ ከኣ ታሪኽ እዩ እቲ ዝጸሓፍ። ትጽሕፎ ሲ ታሪኽ ናይቶም ሰባት ማለት እዩ። ሕጂ እቲ ቋንቋ እቲ ኣገዳሲ ነዞም እኩባት ሰባት እዚኣቶም ሰብ ዝገብሮም። እንተዘይኮኑ ቋንቋ እንድሕር ዘይብሎም ሰብ ኣይኮኑን። ምኽንያቱ እቲ ቋንቋ እዩ ነንሕዶም ከራኽቦም ከዛርቦም ዝኽእል፣ ነቲ ባህሊ ዝሃንጽዎ፣ ነቲ ልምዲ ዝሃንጽዎ፣ ብዛዕባኡ ፊሎዞፊ፣ ፍልስፍና ዝፈላሰፉ እቲ ቋንቋ ጥራይ እዩ ዝእክቦም። ንኣብነት ሓደ ቆልዓ ንእሽተይ እንድሕር ተወሊዱ ቋንቋ እንድሕር ዘይፈልጥ ኮይኑ፣ ኢንፋንት ይበሃል ብእንግሊሽ። ኢንፋንት ማለት ዘይዛረብ ሰብ ማለት እዩ። ዘይዛረብ ሰብ። ስለዚ እንድሕር ዘይዛረቡ ነይሮም ሰብ ኣይኮኑን ማለት እዮም። ስለ ዝዛረቡ ግን እቲ ቋንቋ ጠቒምዎም። ሕጂ እቲ ቋንቋ ነቲ ታሪክ ክትጽሕፍ ከኣ ጠቕመካ ማለት እዩ። ነንሕዶም ከኣ ኮሙኒኬት ንክገብሩ ጠቕሞም፣ ንራኻኸቡ ተዛሪቦም ማለት። ሕጂ እቲ ዘረባ እንታይ ዓይነት እዩ ነይሩ? እቲ መጀመርያ ንሳቶም ክፍጠሩ ከለዉ ብኢዶም እናዋሳወሱ ዛረቡ። ካልእ ብስእሊ ነይሩ። መጨረሽኡ ግን ብድምፂ ከኣ ሰለስተ ዓይነት ማለት እዩ። ብስእሊ፣ ብኣእዳው፣ ብድምፂ። ሕጂ ንሕና ዝዛረበና ብናይ ድምፂ። እቲ ድምፂ ከኣ ምስቲ ሳይኮሎጂካል ሜክኣፕ ናይቶም ህዝቢ ዝተተሓሓዘ እዩ እቲ ቋንቋ። ንኣብነት ብጎቦ ዓይንኻ ይትረኣየኒ ትብሎ ንሓደ ሰብ ኔጋቲቭ እያ። ኣሉታዊ። ኣሉታዊ እያ። ሕጂ ናብ እንግሊሽ ንሓደ እንግሊዛዊ ብጎቦ ዓይንኻ ይትረኣየኒ ትብሎ፣ "Don't look at me with your mountain eye" ክትብሎ እዚ ኣይትብሎን ኢኻ። ሕጂ እቲ ቋንቋ ንርእሱ ሲ ምስቲ ስነ ልቦና ናይቲ ህዝቢ ምስኡ ዝተተሓሓዘ ዝተኣሳሰረ እዩ። ቋንቋ ከዓ ከም ቆልዓ እዩ። ክትኣልዮ ኣለካ፣ ክትውስኸሉ ኣለካ፣ ከተማዕብሎ ኣለካ፣ ክትሕክሞ ኣለካ። ምክንያቱ ቋንቋ ይሓምም እዩ። እንታይ እዩ መሕመሚ እዩ? ቋንቋ ትግርኛ ክንዛረብ እንተ ኮይና ትግርኛ ጥራይ ንዛረብ። ኣነ ሕጂ እንግሊሽ ሓንሳ ሓንሳብ ይውስኽ ኣለኹ። ሕውስ ኣለኻ፣ ዋ። ሕውስ ከለኹ ሕመም ኣለኹ ነታ ትግርኛ ማለት እዩ። ክትመውት ከዓ ትኽእል እያ። እንታይ እያ መሞቲኣ? እንተ ደኣ እቲ ባህልና ዘየማዕበልናዮ፣ እንተ ደኣ ብኢኮኖሚ ስነ ቁጠባ እንተ ደኣ የዕቢናዮ። እንተ ዘየዕቢናዮ፣ እቲ ቋንቋታት እናጠፍአ እዩ። ዝጠፍአ ቋንቋታት ኣብ ዓለም ብዙሕ እዩ። ናይ ፎኔሽያን፣ ናይ ሶራውያን ዝነበረ ቋንቋ ላቲን ኣብዚ ቀረባ ግዜ፣ ግእዝ ባዕሉ ጠፊኡ። ስለዚ ትግርኛና ከዓ ከይጠፍእ ክፀሓፍ ኣለዎ መፅሓፍቲ፣ ክተባብዑ ኣለዉ እቶም መፅሓፍቲ፣ ደርፍታት ከምኡ፣ እዚ ኩሉ ዝኸይድ ዘሎ ናይ ግጥሚ ምስላ፣ እዚታት እንተ ደኣ ኣማዕቢልናዮ፣ ትግርኛና ዘለኣለም ክትነብር ትኽእል እያ። ንሱ ኩሉ ቋንቋታትና። ኣዎ፣ ቋንቋታትና። ኩሉ ቋንቋታትና ኦፍ ኮርስ እያ። ብትግርኛ ስለ ዝመፀና ኢና። እቲ ናይ ቋንቋ ምዕበለ ኸዓ ምስቲ ኢኮኖሚ፣ ምስቲ ቴክኖሎጂ፣ ንኣብነት ሕጂ ሲ ኢንግሊሽ እዩ እቲ ናይ ዓለም ቋንቋ ዘሎ። ዓብሊሉ ዘሎ። ካብ ካልኣይ ውግእ ዓለም እዩ ጀሚሩ። ቅድሚኡ ፈረንሳይ ነይሩ። ቅድሚኡ እውን ካልእ ነይሩ፣ ላቲን ነይሩ ክኸውን ይኽእል እዩ። ሕጂ ናይ እንግሊዝኛ ቋንቋ ግን ኣብዚ ሕጂ ዘለናዮ ቴክኖሎጂ ምስ ማዕበለ እንታይ ይመጽእ ኣሎ? ብዙሕ ቃላት ሃብቲሙ። ዋላ ንሳቶም ዘይፈልጥዎ ነበሩ፣ ካብ ላቲን እናምጽኡ፣ ገለ እናምጽኡ፣ ኣብ ናይ ሶሻል ሜድያ ዓለም እቲ ቋንቋታት እናበርትዐ ይኸይድ ኣሎ። ምናልባት ኣብዚ ሓጺር ግዜ ናይ ቻይና ቴክኖሎጂ እናዓበየ እንተኸይዱ፣ ቻይና ኸዓ ንእንግሊሽ ክትዕብልሎ ትኽእል እያ። ምኽንያቱ ሰሚዕና ዘይንፈልጥ፣ ኣብ ሃገርና ከማን ቻይና ዝኽእሉ ኣለውና። ኣፍሪቃ ሙሉእ ቻይናውያን ይመሃሩ ኣለዉ። ሕጂ እቲ ቋንቋ፣ እቲ ባህሊ ምስቲ እቶት፣ ናይ ናውቲ ማእቶት ናህና ምስኡ፣ ምስቲ ቴክኖሎጂ ምስኡ ንሕና እውን እንድሕር ማዕቢልና ኸዓ እናሰፍሐ ክኸይድ ይኽእል እዩ እቲ ቋንቋታት ናህና። ስለዚ ክንሕክሞ ኣለና፣ ከነሕምሞ የብልናን። ጽቡቕ፣ ምስ ታሪኽ እውን ብኸምኡ ተዛሚዱ ክኸይድ ይኽእል እዩ። ምናልባት እዛ መጽሓፍካ ብዙሕ ዝርዝራት ዘለዋ እያ፣ ገለገለ ድሓዝኮ እውን ነይርኒ። ኣብ ኣፈታትሑ እውን ክንዛረብ ምእንቲ፣ ምልጋስ ንምልጋስ ጽድቂ፣ ምብጋስ፣ ምልጋስ ኣብ ምልጋስ ብቂ። ሕጂ እዚ ኣብቲ ቃላትን ኣፈታትሕኡን ዝብል ትርጉም ከነድህብ ኢና። ግን ብመሰረቱ ከመይ እዩ ኣናብባ ምስጢረ ቃላት ክኸውን ወይ ምስጢረ ሓረጋት ወይ ሙሉእ ሓሳባት እውን ብኸመይ ክትንተን ክስተማቐር ርድኢት እውን ክዓቢ ዝኽእል? ንሓደ ቃል ከተንብቦ ከለኻ፣ ኣፍኩስ ኣቢልካ ተንብቦ፣ ኣትርር ኣቢልካ ተንብቦ። ኣፍኩስ ኣቢልካ ተንብቦ ከለኻ ካልእ ትርጉም ይህቦ። ኣትርር ከተብሎ ከለኻ ካልእ ትርጉም እዩ ዝህብ። ሕጂ ኣብዚ ኣምጺኻዮ ዘለኻ፣ ንኣብነት፣ ምልጋስ ክተላግስ ከለኻ እዩ። ምልጋስ ከኣ ክትህብ ከለኻ እዩ። ሕጂ ምልጋስ፣ ምልጋስ ንኽትልግስ ክትህብ ማለት እዩ። እንተ ሂብካ፣ እንተ ለጊስካ ኸዓ ንጽድቂ እዩ። ከይትልግስ እንተ ደኣ ኣልጊስካ ኸዓ ብቂ እዩ። ብቂ። ሕጂ ነቲ ናይ ቃላት ምጽቃጥን ምፍኳስን ምፍኳስን እዩ እቲ ቀንዲ ትርጉም ናይቲ ቃላት ትርጉሙ ክህበካ ዝኽእል። ንኣብነት ሰበረ፣ ሰበረ። ሰበረ እዚ ዝብላዕ እዩ። ሰበረ ኸዓ ተሰይሩ ማለት እዩ። ካልእ ተሰቢሩ። ተሰቢሩ ማለት እዩ። ካልእ ከምኡ ዝመሰለ ብዙሕ ነገራት ኣሎ። ካብ መጽሓፍትኻ ገለ ገለ ድሓዝኮን፣ ንኣብነት ናይ ምጽላል፣ ምጽላል፣ ምጽላልን ምጽላልን ዝብል ኣሎ። ንኣብነት ሕጂ እቲ ቃላት ኣብ ውሽጢ ናቶም ድምጺ፣ ናቶም ኣናብባ፣ ናቶም ትርጉም ንኽትፈልጥ ዓው ኢልካ ድምጾም ኢና ንፈልጥ። ብፍላይ ኣብ ስነ ግጥሚ ኸዓ ብቐንዱ። እዚ ከመይ ጌርካ ትሓስቦ? ንኣብነት ሕጂ ካብተን ካልኦት መጽሓፍቲ ቅድሚ ሕጂ ድወጻ ዝነበራ ናይ ነፍስሄር ይመስገን ሃይለ ገርጊስ ሓደ ስውያ ንግግር ዝብል መጽሓፍ ኣብ ዘሰናድእዎ እውን ከምዚ ተዛማዲ ዝመስል ጽቡቕ ነገራት ገይሮም ኣለዉ። ንሃብቲ ኸኣ እዩ ዝገልጽ። ካልእ እውን ቀሺ ብርሃነ ዘርኣይ እውን ቅኔ ዝብል ገይርዎ ኣሎ። ሕጂ ብዚ ናትካ ትርጉም ኢልካ ኣነጺርካ ኣለኻ። ንኣብነት ንህደም ዝበለ ፈራህ ይመስል፣ ንብላዕ ዝበለ ህሩፍ ይመስል ዝብል ብኹለን ዝርዝራት ኣቕሪብካ ኣለኻ። እዚ ዕላማ ናይዚ መጽሓፍ ወይ ድማ ቀንዲ ኣበርክቶ ናይዚ መጽሓፍ እንታይ ክንብል ንኽእል? ሕጂ እዚ መጽሓፍ ብመሰረቱ ብገርሂ ዝመጸ እዩ። ኣነ ፈላጥ ናይ ቋንቋ፣ ናይ ስነ ቋንቋ ኣይኮንኩን። ግን እቲ ኩሉ ግዜ የተሓሳስበኒ ኣቦታትናስ ነዚ ኩሉ ቅኔ፣ ምስላ፣ ማሴ፣ ብናይ ፈኸራ፣ ጨፈራ፣ ኩሉታት ደምፅዎ እሞ ዝፅሕፍዎ ሲ ከመይ ገይሮም እዮም? ኣበይ ከርኪቦምሉ? ፅቡቅ ግዜ ዘይነበሮም፣ ኩሉ ግዜ ኣብ ውግእ፣ ወዲ ውግእ ዝነበሩ ሲ ከመይ እዩ እዚ ነገር እዚ? ንሕና ኸ ስለምንታይ ኢና ሕጂ ብዚ ሰላም ረኺብና ዘለና ሲ ገለ ነገር ዘይንገብር ብዛዕባ ትግርኛ ዝብል፣ ዲክሽነሪ ናይ ዶክተር ኪዳነ ማርያም ኣልዒለ ቃላት ክርኢ ጀሚረ። ዝተመሳሰለ ቃላት ምስ ረኣኹ ንኩሉ ካብ ሽሕን ገለን ገጽ እቲ መጽሓፍ ንኩሉ ቃላት ዝመሳሰል እናኸድኩ ፈለየዮ። ምስ ፈለኹ እንታይ ክገብር እዮም እዚ ኢለ ከዓ መለሻ ኣቢለ እስኪ ደይፍትን ከምቲ ናይ ቅኔ ካልኦት ዝፀሓፎ ኢለ ኣብዚ ሓሳብ እዚ መፅየ ማለት እዩ። ዳርጋ ናብ ቅኔ ገፁ ይኸይድ እዩ። ናይ ቃላት ፍልልያት ጌርካ ከዓ ብሓንሳብ ሓዊስካ ሓደ ሰንተንስ ዝሰርሕ። ሙሉእ ሓሳባት። እታ ድምፅኻያ ናይ ምፅላል ሕጂ ናይ ምፅላል ምፅላላ ማለት እዩ። ኣእምሮኣ ምስሓታ። ምስሓታ ካብ ምፅላልን ከዓ እንደገና ምፅላል እቲ ሓደ ምፅላል እዚ ናይ ብሑቕ ካብኡ ኪርዋ ስለ ተፀለለት ካብ ምፅላል ከዓ ደኺማ ፀሓይ ወዲእዋስ ምፅላል ከዓ ናይ ኣብ ትሕቲ እዚ ፅላል ኮፍ ምባል ከዓ ኣረሲዕዋ። ኣረሲዕዋ። እዩ ዝብል። ፅቡቅ። ስለዚ እዚ ምህብታም ማህደረ ቃላት ወይ ድማ እቲ መዝገበ ቃላት ንበሎ ኣብ ቋንቋን ስነ ፅሑፍን እንታይ ግደ ክህልዎ ይኽእል ትብል እስኻ ንወገንካ? እሱ ደኣ ዓቢ እቲ ዲክሽነሪ ማለት እንድዩ። ማህደረ ቃላት። ሕጂ እዋ ማህደረ ቃላት ሓደ ነቲ ቃላት ናይ ሙሉእ ይጥርንፍ ኣሎ። ጠርኒፉ ትርጉም ይህብ። ትርጉም ሂቡ መሊሹ ኣናበባ ከዓ ኣብኡ ኣሎ። ኣናበባ ከዓ ይነግረካ። ሕጂ ዝምድና ናይቲ ቃላት ከዓ ኣብኡ ከዓ ይነግረካ። ራብዓይ ተሰሪዑ ከዓ ፀንሓካ። ፋሕ ዝበለ እቲ ቋንቋ ግን ኣብ ማህደረ ቃላት ተሰሪዑ ብስርዓት ዝደለኻያ ቃል ኣብ ቅልጡፍ ግዜ ትረኽባ፣ ምስ ካልእ ከዓ ክተዛምዳ ትኽእል። ስለዚ ዲክሽነሪ ሓደ ዓቢ ጥቕሚ ኣለዎ ኣብ ስነ ፅሑፍ። ግን ተቐሚጡ ኮፍ ክብል ኣብ ዝደለኻዮ ዘይኮነ ኩሉ ግዜ ክትሪኦ ኣለካ፣ ብዙሕ ቃላት ክንፈልጥ። ናይ ኢንግሊሽ ዲክሽነሪ ገገንፂልና ኢና ንመሃረሉ ቃላት ንብል። ንሕና ግን መዓስ እያ እዛ ቃል እዚኣ እንታይ ጠፊኣትኒ፣ እንታይ እያ ትርጉማ ኢልና ነታ ሒዝናያ ዘለና ቃል ጥራይ ንምድላይ ኢና ንኣትዎ እምበር ኣይንፍሕሮን ኢና። እቲ ዲክሽነሪ ተዝፈሓር ብዙሕ ስራሕ ክስራሕ ይከኣል እዩ። ምኸኣለ። እስከ ኣብዚ ስራሕካ ክንምለስ፣ ሓደ እቲ ተጠቐምካሉ ኣገባብ ንኣብነት ኣኪብካዮ ብድሕሪኡ ክትምስርሖ ጀሚርካ፣ ብኸምዚ እውን እንተተራእየ ዝብል ኣሰራርሓ ነይርዎ። ግን ከዓ ኣፈታትሕኡ ዝምልከት ከዓ ባዕልኻ ኣቐሚጥካዮ ኣለኻ። ክንደይ ዓመት ወሲድልካ? እቲ ዝነበረ ግድል ከ እንታይ ነይሩ? ግድል ደኣ፣ መፅሓፍ ክትፅሕፍ፣ ከምዚ ኣሰራርሓ ሓዳስ እዩ። ቅድም ኣኪበ እየ ነቲ ማቴርያል ከምቲ ዓንቶይ ዝበልኩ። እዋ፣ ኣኪበ እንታይ ክገብር ኢለ ሓሲበ እየ። ድሓር ፅሒፈ፣ ፈቲነዮ ኣብ ቁሩብ፣ ብሓንሳብ እክብ ኣቢለስ ከምዚ ሰንተንስ፣ ኣብ ኣረፍተ ነገር ትሰርሕ ማለት እዩ። ንሰብ ሂበያ፣ ኣብ ምሳና ዘላ ዓወት ሽማ፣ ንሳ ቁሩብ ኣንቢባ፣ መሊሳትለይ ማለት እዩ። ቁሩብ ኣሪማ ከምዚ እንታይ ኣሎ ኢላ ንዓ እውን ገሪምዋ እዩ። ካልኦት እውን ኣዕሩኽቲ ኣለዉ፣ ዓንዶም ዝበሃል፣ ጠቕለ ኣብርሃም ዝበሃሉ፣ ሰበይቲ እውን ዘውዲ ትበሃል፣ ንሳተን ረኣ እየ እሞ፣ ሕጂ እንታይ እዩ ከምቲ ናይ ኣሰራርሓ ዳስ ዝበልክዎ፣ ትሰርሕ ዳስ እሞ ሓደ መፂኡ ኖ ከምዚ ኣይኮነትን ይብለካ፣ እቲ ሓደ መፂኡ ከዓ ከምዚ ኣይኮነትን ይብለካ። እናዓረኻ እናዓረኻ ድሕሪ ሰዓት 5 ዝጀመርካያ ዳስ ሰዓት 10 ኣቢልካ ትውዳእ። ምስ ወዳእካያ እውን ሓደ መፂኡ ተሰሪሓ ኮላ ቀኒና ብለካ። እንደገና ኢኻ ተንብባ። እዚ መፅሓፍ እዚ ከዓ 4 ዓመት ወሲድለይ ኣሎ። ኣብዚ 4 ዓመት ግን ዳርጋ ምናልባት ልዕሊ 10 ግዜ ፀሓሒፈ ይኸውን። ብዝያዳ ካብዞም፣ ምስተ ከምዚ ዓይነት ገይረ ምስ ቀረብክዋ ግን ኣብዚ ኤርትራ ኣሎ ሓደ መንእሰይ ዮሴፍ ኣስመላሽ ዝበሃል፣ ንሱ ብዙሕ ሓጊዝኒ እዩ። ናይ ስነ ፅሑፍ ክኢላ እዩ። ርእይዋ፣ ፈንጢሕዋ፣ ንሱ እውን ፈንጢሑ መሊስለይ፣ ኖኖ ይከውን፣ ፍታ ናይ ቀደማ ደኣ ኢለ፣ ናይ ቀደማ ሕጂ ብዙሕ ሃልክታት ወዲኣ እያ ማለት እየ። ኣብ መጨረሽኡ መቸስ ኣብዚ ብምብጽሓ፣ ዓቢ ነገር እዩ። ዓቢ ነገር እዩ። እወ። ጽቡቕ። ሓንቲ ካብተን እስከ ምስ ታሪኽና እውን ክትተኣሳሰር ትኽእል እያ ኢለ ዝሓዝኳ፣ በጃኻ፣ በጃኻ ንዝኾነ ኣይትረስዕ ትብል ኣላትካ። እወ። በጃኻ፣ ንሓደ ሰብ በጃኻ ኢልካ ክትልምኖ ከለኻ እዩ። በጃኻ ዝሓለፈልካ ኸኣ ዘክሮ ኸኣ። ስእልካ ምእንታኻ ዝሓለፈ፣ ምእንታኻ ዝተሰውአ፣ ሸለል ኢልካ ብዛዕባኡ ካብ ሕማቕ ትዛረብ፣ ብዛዕባኡ ኣብ ክንዲ ከተነኣእሶ፣ በጃኻ፣ ንበጃኻ ዝሓለፈ ዘክሮ። ክንዝክሮም ኣለና። ሕጂ እቲ በጃኻ ሓንቲ ናይ ለመና እያ፣ ሓንቲ ኸኣ ንበጃኻ ኸኣ ምእንታኻ ዝሓለፈ ማለት እዩ። እወ። ምሕጽንታን እወ። በጃ ኸኣ ንበጃኻ ኣብ ዝሓለፈ። ክንዳኻ ንዝሓለፈስ ክዝከር ኣለዎ። ናብ ደደቢት። ዳሕራዩ ገዲዱ እዚ ነኻስ ኢዱ፣ ለካቲት ተወሊዱ ክቃለስ ንወለዱ፣ ንመሰል ጸሚዱ ማንታ መንገዱ፣ ክጠሚ ከብዱ ሓርነት ንዓዱ፣ ክጸግብ መንጒዱ ንናጽነት የማዕዱ፣ ክተክል ዘውዱ ኣንቀጽ ኣዋዲዱ፣ ዳሕራዩ ገዲዱ እዚ ነኻስ ኢዱ፣ ህዝባዊ ግንባር ምዒዱ ንኽቃለስ ተቐይዱ፣ ዝሓሶት ልማዱ ተኣቢዱ ተማዒዱ፣ ተረርዩ ከም ዕንዱ ከይሰምዕ ሓንጊዱ፣ ትዕቢት ነዲዱ። ዳሕራዩ ገዲዱ እዚ ነኻስ ኢዱ፣ ምስ ደየበ ዘውዱ ስልጣን ነዝማዱ፣ ዘሪፉ ወሲዱ ቀቲሉ ኣንዲዱ፣ ኣሲሩ ቀፊዱ ሓሶት ፈሪዱ፣ ሓዊ ኣጒዱ ጽልኢ ኣንበድቢዱ፣ ክኽድም ኣንቂዱ ትካቦ ለሚዱ፣ ክለኣኽ ኣፍቂዱ ከማልእ ፍቓዱ። ዳሕራዩ ገዲዱ እዚ ነኻስ ኢዱ፣ ፈታው ከብዱ ባዕሊጉ ሰዲዱ፣ ብገንዘብ ነጊዱ ሰሪቑ ዓቢዱ፣ ብመስተ ነዲዱ ፈኺሱ ቀሊዱ፣ ብጃህራ ተቐዲዱ ብትምክሕቲ ነጒዱ፣ መወዳእታ ተዋሪዱ ከም ቆልዓ ተኣቢዱ። ዳሕራዩ ገዲዱ እዚ ነኻስ ኢዱ፣ ከስፋሕፍሕ ዓውዱ ክጥርር ዘይዓዱ፣ ክፍኣት ኣዋዲዱ ዘሊሉ ተሃንዲዱ፣ ጠሊሙ ክሒዱ ንፈታዊኡ ሓሪዱ፣ ወሪሩ ኣግሂዱ ሕብሪ ዓይኒ። ምናልባት እዚኣ ደምጻኳ ኣብ ብዙሕ ኣጋጣሚታት እውን ኣብ ግጥምታት ኣተኲርካ ትጽሕፍ ኢኻ። ልዕሊ ኩሉ ታሪኽ ኢልካ ናይ እዞም ዝተፈላለዩ ኣብ ልዕሊ ህዝቢ ኤርትራ በደል ዝፈጸሙ ወገናት እውን ተቕርብ ኢኻ። ምስኡ እተኣሳሰር ግን ሓደ ሕቶ ኣለኒ። ኣብ ሓደ ኣጋጣሚ እውን ዘዕለልካኒ ነይሩ እሞ፣ እቲ ናይ ግጥሚ ተመኩሮኻ ካበይ እዩ ዝብገስ? ምስ ስነ ጽሑፍከ መኣስ ኢኻ ተላሊኻ? ምስ ስነ ጽሑፍ ሕልፍ ሕልፍ ኢለ ከምዚ ንእሽተይ ፌስቲቫል ክኸውን ከሎ፣ ከምዚ ንኣሽቱ ጆክስ ነቲ ማሕበርና ኮነ ንእኩብ ሰባት ገለ ይብል እየ፣ ይጸሓሕፍ እየ። ካብኡ ግን ካልእ መጽሓፍ ኣላ ሓንቲ ዳርጋ ዝተወደአት ናይ ታሪኽ ህይወተይ ትነግር እያ። ንሳ እያ ቅድም ወዲአያ። ንሳ እያ ጽሒፈያ ቅድም። ኣብ መንጎ ንዓ እናጸሓፍኩ እየ ነዚኣ ኸኣ ክጽሕፍ ጀሚረ ማለት እዩ። ንሳ ኸኣ ካብ ናይ ደቀይ ዝተበገሰ እዩ። ኣነሲ ከምዚ ልምዲ ኣለኒ፣ ንዝረኸብክዎ ሰብ ታሪኽ ህይወተይ ስቕ ኢለ ካብ መጀመርያ ክሳብ መወዳእታ ምንጋር ማለት እዩ። ሕጂ ሰልችዎም ግዲ ኮይኑ ደቀይ ዋላ በዓልቲ ቤተይ ካብ ኩሉ ግዜ ትነግረናሲ ዘይትጽሕፎ ኸኣ ኢሎምኒ። ሽዑ እየ ጀሚረዮ። ጀሚረዮ ወዲኤዮ ኣለኹ። ሓደ እታ መጽሓፍ ኤንሃው ሕጂ እንታይ እያ፣ ታሪኽ ህይወት እያ ብሓጺሩ። እቲ ክጽሕፋ ዝጀመርኩ ኸኣ ብሰንኪ ናይ ደቀይ እዩ። ተወዲኣ እያ እታ መጽሓፍ። ጽቡቕ። ኣብኡ እውን ገለ ኣገዳስቲ ነጥብታት ኣሎ። ካብ ዩኒቨርሲቲ ኣስመራ ተመሪቕካ ኣብ ዓድዋ ኢኻ ምሂርካ። እወ። ኣብቲ እዋን እቲ ድማ ሓደ ካብቶም ፍሉጣት ነቲ ውድብ ዝመስረቱ ወይ ድማ ዝመርሑ መሓሪ ተኽለ ወይ ብሙሴ ዝፍለጥ ዝነበረ እውን ንዓኻ ከም ዝረኸበካ እውን ኣብቲ ኣካል ናይቲ ዛንታኻ እዩ እሞ፣ እስከ እንታይ ይመስል ነይሩ እቲ መድረኽ? ሕፅር ኣቢልና ንትንክፎ። መሓሪ ተኽለ ወይ ኣነ ሙሴ ተኽለ ኢሎም ዝፅውዖ። መሓሪ ተኽለ ኣብ ገዛ ካንሸሎ ብሓንሳብ ብስካውት ነርና፣ ኣዕሩኽ ኢና። ንሱ ብሰኒታ ኣነ ብኽርያ፣ ግን ብሓንሳብ ፅቡቕ ህይወት ሕሊፍና ኢና ምስ ካልኦት ስካውት ዝነበሩ ምሳና። ክጋደል ከም ዝኸደ እፈልጥ እየ። ኣብ 75 የካቲት ግን ሓደ ምሸት ብድሕረይ መፂኡ ሰብ ፀዊዑኒ። ምስ ቀረብክዎ ጭሕሙ ጭሒሙ ነይሩ፣ ልግስ ኣቢሉ ኣነ ኢልኒ። መሓሪ ከም ምዃኑ ፈሊጠ፣ እንታይ ክትገብር ዳ መፂእካ ኢለ። ኣብ ዓድዋ እዩ ዝመፅእ ዘሎ፣ ተጋዳላይ እዩ። ሕጂ ኪድ ገዛኻ ኢልኒ፣ ገዝኡ ገዛይ መሪሐዮ ከይደ። ኣብ ገዛ ኣነ ኣትየ በዓል መን ኣለዉ ኢለ ክርኢ ተመሊሰ፣ ዘየሎ ፀኒሕኒ። ኣበይ ደኣ ከይዱ ኢለ ምልስ ክብል ከለኹ ካብ መንደቕ ላዕሊ ነጢሩ ኣለኹ። ገለ ሒዝካለይ ከይትመፅእ ተሓቢአ ፀኒሐ ኢልኒ። ኣትዩ። ኣነ ኣብ ድሕሪ ክልተ ቀነ ለይቲ ለይቲ ምሳይ ይሓድር፣ ቀትሪ ቀትሪ ከዓ ኣብቲ ናይቲ ውዳቤ ታሽሙ ነቲ ናይ ወያነ ንክጅምር ይንቀሳቐስ ነይሩ ማለት እዩ። ድሕሪ ክልተ ቀነ ግን ከይዱ ንሜዳ። ድሕሪ 2 ዓመት ኣነ ንሜዳ ክኸይድ ከለኹ ኣብ እንትጮ ዝበሃል ዓዲ ናይ ትግራይ ተኽሉ ሃዋዝ ዝበሃል ሓቲተዮ፣ መሓሪ ኸ ኢለዮ፣ መሓሪ ተሰዊኡ ኢልኒ። ግን ኣብ መፅሓፍ ናይ ተስፋይ ገብረኣብ። ተስፋይ ገብረኣብ ከም ዘንብቦ ግን ባዕሎም ከም ዝቐተልዎ ኣብኡ ተፃሒፉ ኣሎ። ስለዚ ተዘክሮ ናይ መሓሪ ተኽለ እዋ። ከምዚ እዩ። ፅቡቕ። ከይተራኸብና ሓሊፉ ማለት እዩ። ኣብ መፅሓፍካ እውን ታሪክ ናይ ኤርትራ፣ ኣብቲ ታሪክ ህይወትካ እውን ተናኺፍካዮ ኣለኻ። ምናልባት እቲ ዝነውሐ ሸነኹ ነዊሕ ምስቲ ውፁእ ንታሪክ ዝምልከት ቀሪቡ ክኸውን ይኽእል እዩ እሞ፣ ኣብዚ እንታይ እንታይ ክተናኸፍ ፈቲንካ ኣለኻ? ሕጂ እቲ መፅሓፍ እንታይ እዩ? ደቅናሲ ኣብ ደገ ዘለዉ ብሕልፊ ንምንታይ ኢኹም ተጋዲልኩም? ስለምንታይ ገድሊ? ስለምንታይ በረኻ ወፂኡ? ዝብል ሕቶታት ኣለዎም ኩሉ ግዜ። ሕጂ ነቲ ሕቶ እቲ ክፈልጡ እንተ ደኣ ኮይኖም፣ ነቲ ታሪክ ናይ ኤርትራዊ ክትነግር ኣለካ። ታሪክ ኤርትራዊ ሲ ሓፂር ኣይኮነን። ኣማኢት ዓመታት ዝወሰደ ጭቆና ዝነበሮ እዩ። ካብ በዓል ሚካኤል ስሑል ኣትሒዝካ፣ ውቤ ኣትሒዝካ፣ ኣቦታትና ዝብልዎ ናይ ውቤ ሕጂ ብግዜ ውቤ ዝፀመመስ ውቤ ክብል ነበረ ዝብል ኣሎ። ግን ካልእ ኣሎ ካብኡ ዝበርትዐ። ብግዜ ውቤ እንታይ ተኾንካ ይሓይሽ? ብግዜ ውቤ ደኣ እምኒ ተኾንካ ይሓይሽ? እምኒ ኾንካ ደኣ ክነጥቁኻ እንድዮም። እሞ እንታይ ተኾንካ ደኣ ይሓይሽ? ብግዜ ውቤስ ኣቦኻን ኣዴኻን መኻናት ነይሮም እንተዝኾኑ ምሓሸ ዝብል ግጥሚ ምስዚ ናህና ፅሕፈት ናይ ትግርኛ ግጥምታት ዘይተፃሕፈ ብዙሕ መግለፂ ናይ ዛንታ ናይ ታሪክና ኣሎ። ንኣብነት ኣብ ናይ ኣሉላ ግዜ ኣዴታትና ዝመርዑት ንኸይምርዓዋ ተኸልኪለን 2 ዓመት። 2 ዓመት እንድሕር ዘይተመርዓዋ ህዝቢ ክፀንት እዩ። ምስ መረረን፣ ኣፄ ዮሃንስ እየ፣ ኣፄ ዮሃንስ፣ ዓመ ኸሪመስ ሎምሰ፣ ብግርባበይ ዶ ክጠንስ እየ፣ ግርባብ ዕጣቕ ኢለን ዘምየን ማለት እዩ። ሕጂ እዚ እንታይ የርእየካ? እቲ ጭቋና ዝነበረ እዩ። ንኸይወልዳ 2 ዓመት ተኸልኪለን። መርዓ ከይግበር፣ መዓር ጭራሽ ከይብርበር ተኸልኪሉ። እንድሕር ተበርቢሩ ከዓ ንትግራይ ክኸይድ እቲ መዓር ብሕጊ ተኸልኪሉ። ስለዚ እዚታት ኣትሒዘ ኣብቲ ዝፀሓፍኮ ንደቀይ፣ እቲ ካልእ ንምንታይ ኢና ንሜዳ ከይዱ ሰብ ናፅነቱ ደልዩ ዝብል እቲ ባክግራውንድ። ወድሕረ ባይታ ሲ ክትኣሳሰር ትኽእል ኣለዋ። ምናልባት ምስዚ መድረኻዊ ኩነታት ትኸይድ እውን ሓንቲ ፅብቕቲ ኣላ። ሰርዲ ዝነዝሑ ከም ሰርዲ ሰሪዶም። ሰሪዶም። ምናልባት ኣብ ትርጉም ክንመፅእ ምስ ቤላቤለው ክተኣሳሰር ይኽእል። ሰረደ፣ ሰረደ፣ ሰረደ ማለት ሲ ናይ ሓሶት ወረ ነዝሐ ማለት እዩ። ፌክ ኒውስ። ስለዚ ከምኣቶም ሲ ኣብዚ ግዜ እዚ ሰርዲ ዝነዝሑስ በዚሖም ኣለዉ። ስለዚ ክንጥንቀቕ ኣለና። ከመይ ጌርካ ክትጥንቀቕ? ሓንሳብ ጥራይ ናይ ሓደ ጥራይ ኣይተንብብ፣ ናይ ብዙሓት ተንብብ ኣለካ። ዳሕራይ እቲ ዝጽሕፍ ዘሎ ከኣ ናቱ ከኣ ባክግራውንድ ከኣ ክትፈልጥ ኣለካ። መን እዩ? መን እዩ? ንምንታይ ዕላማ? ንምንታይ ዕላማ እዩ ከም ዝጽሕፋ ዘሎ፣ ንምንታይ ዝሰዳ ዘሎ፣ ምስቲ ዘለኻዮ ኩነታት ከኣ ምስኡ ከኣ ከተዛምድ ኣለካ። መሚኻ ሽዑ እቲ ጽቡቕ፣ ኣብቲ ጽቡቕ ጥራይ እትሰምዕ ትርኢ። እንተዘይኮነ ንሪኦ ኣለና መዓልቲ መዓልቲ እንታይ ይወፅእ ኣብ ፌስቡካት። እዚ ንቑሕን ትጉህን ክትከውን ኣለካ። እወ። ምናልባት ኣብ መወዳእታ ሓንቲ ሕቶ ክትህልወኒ እያ። ንሳ ከኣ ብተደጋጋሚ ትብላ ነጥቢ እያ። ንኽትህሉ ክትህሉ ኣለካ። ሕጂ ሃገር ክትህሉ፣ ሃገር ከቑም ዝኽእል ነገራት ክህሉ ኣለዎ። ወዲ ሰብ እውን ከም ሰብ ብቑዕ ኮይኑ ክቕጽል እንተኾይኑ ብቕዓት ክህልዎ ክኽእል ኣለዎ ዝብል ኣመለኻኽታ ኣለካ እሞ፣ ምስታ ንኹሉ ብሓባር ትብል ኣርእስቲ እውን ክንጠቕሳ፣ ኣብዚኤን ኣተኪርካ እንታይ ትብል? እዋ፣ ሕጂ ሰብ ክህሉ እንተኾይኑ፣ ዝህልወሉ ባይታ ክህሉ ኣለዎ። ገዛ ክህልዎ ኣለዎ፣ ዓዲ ክህልዎ ኣለዎ፣ ሃገር ክህልዎ ኣለዎ። ሕጂ ብሓጺሩስ ሃገር ክትህሉ ቅድሚ ኩሉ ምክልኻል ይሃሉ። ገዛ ሃሊካ ዝከላኸለልካ ዘይብልካ እንድሕር ኮንካ፣ ዓዲ ሃሊካ ዝከላኸለልካ እንድሕር ዘይብልካ፣ ሃገር ኣላትካ ከኣ ዝከላኸለልካ እንድሕር ዘይብልካ ኣይክትህሉን ኢኻ። ስለዚ ቅድሚ ኩሉ ሃገር ትሃሉ። ሃገር ትሃሉ፣ ንፈትወን ናይ ምክልኻል ይሃሉ። መንግስተኣብ ደርፍታት እያ። ቅድሚ ኩሉ ሃገር ትሃሉ ትብል። እሞ ዳርጋ ምጥቕላል ገጸየ ኣብ መወዳእታ ሓንቲ ሕቶ። ኣብ ቀረባ መጻኢ እታ ርእሰ ታሪኽ ህይወትካ ካልኦ እንዳሓዝካዮ እንተ ደኣ ኣሊካ፣ ንእግረ መገድኻ ሓውሲ መብጽዓ ንተኸታተልትና እንታይ መደባት ስራሕ ኣለካ እትብሎ እንተሎ እውን ንዓኻ ዕድል ክበካ እየ። ግጥሚ እጽሕፍ እየ። ሕጂ ካብቲ ግጥምታት ከም መጽሓፍ ከቕርባ እየ። እሱ ኸኣ ሓደ ሽሙ ረሲዐ ኣለኹ፣ ምሳና ፎርሳይም ወዲ ወራሲ ዝበሃል ሓንቲ መጽሓፍ ዝጸሓፋ ኣላ፣ ናይ ግጥሚ ታሪኽ ኤርትራ ብኩሉ ዝሓዘት። ኣብዚ ዓዲ እንድዒ የላን መስለኒ፣ ግን ኣብ ደገ ኣላ እታ መጽሓፍ። ጽብቕቲ መጽሓፍ እያ። ሕጂ እቲ ግጥሚ ናተይ ዳርጋ ኣብዚ ቀረባ ግዜ ንዓ ከንብብ ምስ ጀመርኩስ ኢለ ፈቲነ፣ ግጥሚ ኸኣ ግጥም እየ። ምናልባት ኣብ ቀረባ ግዜ ንሳ እውን ትጽሓፍ ትኸውን እያ እታ ግጥሚ። ካልእ ውዲና ተኾይንና ምስጋናና ክንኣቱ። መስገን። በቃ እንደገና የመስግነካ ንዓኻ። ካልኣይ ከኣ ንየሴፍ ኣስመላሽ የመስግን። ሳልሳይ እቶም ምሳይ ዝቕመጡ ኣሕዋተይን ኣዕሩኽተይን ስድራይን። እዚ የቐንየለይ። የቐንየልና። ንሕና እውን ስለቲ ምቕሉል ሓበሬታኻ። ካልእ ግዜ ካልእ ኣርእስቲ ክንራኸብ ከኣ ተስፋ ገብር። የመስግነካ መምህር ኣማኑኤል። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።